ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልትና? ናይ ሎማዓንቲ ኸዓ ብተመሳሳሊ ናይ ቴክኖሎጂ ትምህርቲ መፂና ኣለና ማለት እዩ። ብዛዕባ ብቐሊል መገዲ ከመይ ጌርና ካብ ዩትዩብ ዝደለናዮ ቪድዮ ወይ ድማ ኣውድዮ ብኣዝዩ ፋስት ዝኾነ መንገዲ ከነውርድ ንኽእል ክንርኢ ኢና። ይፍለጥ እዩ፣ ብዝተፈላለየ መንገዲ ጌርና ከነውርዶ ንኽእል ኢና ቪድዮ። ግና ኣብ ምንታይ ይፈላለ? ኩሉ ግዜ ኣብቲ ንሕና ንጥቀመሉ ዘለና ዳታ ወይ ድማ ኮኔክሽን ብብዝሒ ናይ ምውሳድ ዓቕሚ ዘለዎ ኣፕሊኬሽናት ኢና ዝበዝሕ ግዜ ንጥቀም። ከም በዓል YTD ዝበሃል፣ ዩትዩብ ቪድዮ ዳውንሎደር ገለ፣ HD ቪድዮ ዳውንሎደር፣ ቪድሜት ዝበሃሉ ኣለዉ፣ ኦል ቪድዮ ዳውንሎደር ገለ ዝበሃሉ ኣዝዮም ብዙሓት ኣፕሊኬሽናት እዮም። ግን ብጣዕሚ እቲ ናትካ ሪሶርስ ወይ ድማ ናይ ኢንተርነት ሪሶርስ ዳታ 4G ድዩ 5G ገለ ብጣዕሚ እዮም ኮንሱም ዝገብሩኻ። እዚ ሎማዓንቲ ንሪኢኻ ብኸመይ ቅልል ዝበለ መገዲ ጌርና እቲ ኣፕሊኬሽን ዳውንሎድ ንገብር ክንርኢ ኢና። ሕራይ ቀጥታ ናብ ዩትዩብ መጀመርያ ክወስደኩም። ዩትዩብ ምስ ከፈትና ቪድዮታት ኣሎ። ሕጂ ዝደለናዮ ሰሌክት ንገብር ንደሊ። ሕጂ ኤሪትሪያን ወይ ድማ ዝኾነ ያታና ሃይቲ ቪድዮ ገለ ናይ ስፖርት ንደሊ ንበሎ ንኣብነት። ሕጂ ነዚኣ ኣነ ዳውንሎድ ገብራ ደልየ ኣለኹ። ድሕሪ ኣብዚ ክሳይ ገይረ፣ በዚ ዳውንሎድ ገይረ ንቁሩብ ግዜ ኣብዛ ዩትዩብ ኣብዛ ቻነል እዚኣ ትጸንሓለይ። ድሕሪ ቁሩብ ኤክስፓየር ኮይና ኣይጥቀመላን እዩ፣ ብቴሌፎነይ ሴቭ ኣይትኸውን እያ። ካልእ መገዲ ተተጠቒመ ኸዓ ዳታ ወይ ድማ ዋይፋይ ብዙሕ ክወስደሉ እዩ ኮኔክሽን። ኣነ ኸዓ ብቕልል ዝበለ መገዲ ዳውንሎድ ክገብራ ደልየ ኣለኹ። ስለዚ እንታይ ይገብር? ኣብዚ ብራውዘር፣ ንዝኾነ ዓይነት ብራውዘር ኣብ ሞባይልና ብምኽፋት Y2Mate ትበሃል እዚኣ ድማ y2mate.com ዝብል ኣትየ ኣብዚኣ ዝደለኽዎ ሊንክ ጽሕፍ ማለት እዩ። ኣብዛ ዝደለኽዎ ሊንክ ምስ ጸሓፍኩ እንጂ ንሪኦ ኣለና። ኣብዚ ፋስት እዩ። እዚ ቪድዮ ተደልየ ኣነ ኣብዚ ምርጫታት ኣለኒ። ክሳብ HD ማለት እዩ። ከምቲ ሰብ ኣብ ኣፕሎድ ዝገበሮ ክሳብ HD ኣፕሎድ ተገይርዋ ክሳብ HD ዕድላት መጻኒ። እቲ ፎርማት ንረኣዮ MP4 እዩ ዝበዝሐ፣ 3G ገለ ኸዓ ኣለና። ድሕሪ ዘይደለኹ ብኣውድዮ ደልየ ኸዓ ኣብዚ ይመርጽ ማለት እዩ። ኣውድዮ ዳውንሎድ ንግበር። ቪድዮ ኮይኑ በዚ 144 ዝብል ሕጂ ኣነ ዳውንሎድ ገብራ ንምርኣይ ማለት እዩ። ዳውንሎድ ኢልና ማለት እዩ። ዲቴልስ ክሪኦ ከመይ ትኸይድ ኣላ እታ ኣፕሊኬሽን ክሪኣ ማለት እዩ። ኦኬ፣ ኦልሬዲ ወዲኣ ኣላ። ዝኸበርኩም ተኸታተልትና፣ ካልኣይ ትሕዝቶ ዕለታዊ ዜና ስፖርት። ዘለና ውሽጢ ሓፂር ግዜ ዳውንሎድ ሊድስ ዩናይትድ ኣብ ሞባይልና ሊዝበን ምስ ፍራንክፈርት እየን ክገጥማ። ካብ ሓምሻይ ምድብ ሴቭ ኮይና ኣላ ሞባይልና ማለት እዩ። ስለዚ ብቐሊል መገዲ ከምዚ ጌርና ፋይል ዳውንሎድ ብምግባር ሪሶርስ ከይወሰደልና ብሓዚ ሓፂር ግዜ ኮፍ ከነብሎ ንኽእል ኢና ማለት እዩ። ገለ ገለ ፍልይ ዝበላ ናይ ሎማዓንቲ ኮርሳት ከ ኣለዋና። ኮርስ እኳ ዘይኮነ ክንሪኦ ዘለና ማለት እዩ። በዚ ኣጋጣሚ እዚ ኸዓ ክንሕብረኩም ንደሊ ማለት እዩ። ግሩፕና ኤሪትሪያን ኤሌክትሮኒክ ኣርትስ ግሩፕ ዝበሃል ኣሎ። ኣብ ምምዕባል ሶፍትዌራት ዝነጥፍ ማለት እዩ። ክሳብ ሕጂ ኣብ ጉግል ፕሌይ ማለት እዩ ክልተ ኣፕሊኬሽን ኦፊሻሊ ዘርጊሕና ኣለና። ካብ ዝርግሓ ከባቢ 2 ዓመት ኮይኑ ኣሎ። ኩላትና በፂሕና ናተን ተጠቀምቲ ንኹን። እታ ሓንቲ ስፒሪቹዋል ኣፕ እያ። ኣእማደ ሃይማኖት ትብል ማለት እዩ። ብዛዕባ ምስጢራተ ቤተክርስትያን፣ ምስጢራተ ስላሴ ትገልጽ ኣፕሊኬሽን ኣላትና። እታ ሓንቲ ኸዓ ኤሪትሪያ ኢንፎ ትብል ኣፕሊኬሽን ኣላ ማለት እዩ። ኣንድሮይድ እዩ። ብዛዕባ ታሪኽ ኤርትራ ወይ ድማ ሓፈሻዊ ሕጽር ዝበለ ሓበሬታ ብዛዕባ ኤርትራ እትህብ ኣፕሊኬሽን ካላትና፣ ንሳ ኸዓ ኤሪትሪያ ኢንፎ ትብል። ኣብዚ ብቐጥታ ክርእየኩም እዩ። ፕሌይ ስቶር ዘለና ኣንድሮይድ ፕሌይ ስቶር ንኸፍት ማለት እዩ። ሽዑ ኣብዚ ተቐዳመይቲ ክርእየኩም ቅድም ኣእማደ ሃይማኖት ዝብል እንድሕር ደኣ ርኢና እዚኣ ማለት እዩ። እዛ ኣፕሊኬሽን እዚኣ ብኣና ኣሳይ ዝኾነት እያ። ነዚኣ ዳውንሎድ ንገብራ ማለት እዩ። ሕጂ ኦልሬዲ ኣነ ጽዒነያ ስለ ዘለኹ ኣብዚ ኦፐን ትብለኒ ኣላ። ክሳብ ሕጂ 10,000 ገለ ከባቢ ዳውንሎድ ኮይና ኣላ። ኣብዚ ርኢናዮ ማለት እዩ። ንሪኦ ኣለና። ኩላትና ቤተሰብ ናይዚ ኣፕሊኬሽን እዚኣ ንኹን። ሓፈሻዊ መብርሂ ናታ ከዓ ኣብኡ ኣቲና ክንረኽቦ ንኽእል ኢና ማለት እዩ። ሕራይ ናብታ ካልኣይቲ ክንሰግር፣ እታ ካልኣይቲ ከዓ ኤሪትሪያ ኢንፎ ትብል ማለት እዩ። ክሳብ ሕጂ እኮ ክሳብ ብእንግሊሽ እያ ተዳልያ ዘላ። ንመጻኢ ብዝተፈላለየ ቋንቋ ናይ ሃገርና ክነማዕብላ ኣለና ማለት እዩ። እሳ ኣብ መስርሕ እያ ዘላ። ካብ ትስራሕ ክሳብ ሕጂ 2 ዓመት ብዝተፈላለየ መንገዲ ኣብኡ ጸኒሓ ኣላ ክሳብ ሕጂ ማለት እዩ። ኤሪትሪያ ኢንፎ። እዛ እያ እሳ እውን። እዚኣ ሃላትና፣ ናይዚኣ ኸዓ ንሕና ቤተሰብ ንኹን ማለት እዩ። ሓፈሻዊ ምስሊ ኣለና። እቲአን ተጻዒነን ከለዋ ከርእየኩም። ኣብዚ ኤሪትሪያ ኢንፎ ትብል ዘላ ኤረይ ትብል እያ ማለት እዩ ምስ ተጻዕነ። እዚኣ እታ ብዛዕባ ኤርትራ ትርእየና ኣፕሊኬሽን እያ። ነዚኣ ትመስል ማለት እዩ። ኣብቲ ኢንትሮዳክሽን ኣለና ብዛዕባ ኤርትራ ሓጺር መብርሂ ማለት እዩ። እንታይ እንታይ ኣበይ፣ እቲ ታሪኻ፣ እቲ ኣመጻጽኣ ሽማ፣ መዓዝ ከም ተመስረተ፣ ገለ ሓጺር ሓጺር መብርሂ ብዛዕባ ኤርትራ ንሓደ ወጻእተኛ ክህብ ዝኽእል ክሳይ ኣለዋ ማለት እዩ። ካልእ ካርታኣን እቲ ናይ ሓንቲ ሃገር ኤምብለም እንታይ ዝበሃል፣ ኤምብለም ዝበሃል ኣሎ ሓቂ፣ ፍሉይ ኣርማ ወይ ድማ ምልክት ኮምፒውተር እንታይ ናይ፣ ብሓጺሩስ ንሓንቲ ሃገር እንታይ እያ ዝብል ክስቶ መረዳእታ ንክወስድ ሓደ ሰብ እትሕግዝ ማለት እያ። ብፍላይ ድማ ደይ ወዲ ሃገር ተጸኒሑ ትሕግዞ ማለት እዩ። ካፒታል ሲቲ፣ ኤሪትሪያን ፍላግ ገለ ከምኡ እንዳበለካ ይኸይድ ማለት እዩ። ሓጺር ሓጺር መብርሂ ይህበልና ማለት እዩ። ብዛዕባ ካረንሲ እንታይ እንታይ ኣለዋ፣ ካስተም፣ እቲ ባህልታት ናይ ኤርትራ ከመይ እዩ፣ ሕጽር ዝበለ እዩ ዘሎ፣ እንዳሃፍተምናዮ ከዓ ንኸይድ ኢና ብሕጂ ማለት እዩ። ፉድ ካዚን ብሓጺሩ እዚታት መስል ብኣቑዳ ኢልና ክሳይ ተሪእናዮ። ካልኣይቲ ኣዕማደ ሃይማኖት ትብል ማለት እዩ። እዚኣ ኸዓ ብዙሕ ዓይነት ኣፕሊኬሽናት ኣለዋ፣ ኣብ ውሽጣ ንረኣያ። ኣዕማደ ምስጢራት፣ ምስጢራተ ቤተክርስትያን፣ ብዛዕባ ስነ ፍጥረት፣ እምነትን ተግባርን፣ ናይ ወዲ ሰብ ትንሳኤ፣ ሸውዓተ ግዜ መከራ መስቀል፣ ምዕዳን፣ እንተ ፍቅር፣ ሕቶን መልስን፣ መደምደምታ፣ ኣብ ነፍሲ ወከፍ ኮርስ ሕቶን መልስን ኣለና ማለት እዩ። ኣብዚ እንዳረኣና ኸዓ ምስጢረ ስላሴ ኣብዚ ቀስ ኢልና ንሳ ክንገብሮ ማለት እዩ። ነዚ ይመስል። ነዚ ብምርኣይካ ደሓር ኣብቲ ናይ ሕቶን መልስን ንኸይድ። ብዛዕባ ምስጢረ ስላሴ ገለ ኸዓ ሕቶታት ኣለና ማለት እዩ። ሕቶን መልስን፣ ሕቶን መልስን፣ ሕቶን መልስን። ከምዚ እንዳበልካ ይመስል እቲ ኮርሳት ማለት እዩ። ብዛዕባ ስነ ፍጥረት፣ እቲኣ ግሩፕና ነዚኣ ትመስል፣ ኣብ ከለና ንርእየኩም። ኤርትራን ኤሌክትሮኒክ ኣርትስ ግሩፕ ትብል ኣላ። ዝኾነ እንድሕር መልእኽቲ ኣለና ናብዚኣ ኢሜይል እዚኣ ንጽሕፍ ማለት እዩ። ከማዕብለና ዝኽእል፣ ክምህረና ዝኽእል ናብዚኣ ኢሜይል እዚኣ ብምጽሓፍ ሳብስክራይብ ግበሩልና። ኣብኡ ከለና ድማ ሳብስክራይብ ዘይገበርና ተለና ኩላትና ማለት እዩ፣ ናብዛ ዩቲዩብ ቻነል እዚኣ ሳብስክራይብ እንዳገበርና ንኺድ። ዩቲዩብ ብምጽቃጥ ማለት እዩ። ቤተሰብ ናይዛ ቻነል እዚኣ ንኹን። እዛ ቻነል እዚኣ ትብል። እንታይ ኣለና? ሬሳ ኤሪትሪያ ንህፍትማ ሓዳሽ ቻነል እያ። ካብ ትጅምር ብዙሕ ኣይገበረትን ዘላ። ናብዚአን ብምእታው ድማ ሳብስክራይብ እናገበርና ናብ ኩሉ ሰብ ከዓ ሼር እናገበርና ነዛ ቻነል እዚኣ ንህፍትማ ማለት እዩ። ናትኩም ሓበሬታ፣ ናትኩም ርእይቶ፣ ናትኩም ነቐፌታ ኢኻ ደማዕብለና። ጽን ኢልኩም ስለ ዝተኸታተልኩምኒ ኣዝየ ደመስግነኩም። ብሩኽ መዓልቲ።